علينا. ህፃን ቡቡ ምስ ዕምባባታት። ህፃን ቡቡ ሎሚ ዕምባባታት እንዳዘረአት ክትርኤና እያ። ህፃን ቡቡ ኣዝያ ዕምባባ ምዝራእ እትፈቱ ህፃን እያ። ኖ ሕጂ ድማ ሓመድ ትቐርብ ኣላ። ህፃን ቡቡ ነቲ ሓመድ ቀሪባ ዘርኢ ናይ ዕምባባ ጌራትሉላ። ዘርኢ ናይ ዕምባባ ተኺላ ድሮ እውን እቲ ዕምባባ ክወቅል ጀሚሩሎ። ህፃን ቡቡ ደስ ዝብል ዕምባባ ክትርኢ ታዊኻ እያ ዘላ። ህፃን ቡቡ በቲ ዝዘረኣቶ ዕምባባ ኣዝያ ተሓጒሳ ነቲ ዕምባባ ትሪኦ ትዘናግዓሉን ኣላ። ግን ከይፀንሐት ከባቢኣ ደበና ገበረ። ኣዝዩ ብርቱዕ ዝናብ ከም ዝዘንብ ድማ ይሕብራ ነበረ። በዚ ድማ ተዳህለት። እንተኾነ ግን ዝኾነ ክትሓስብ ኣለዋ። ጆኒ ድማ ኣዝዩ ዝፈትዋ መሓዛ እዩ። ካብ ጎና እውን ኣይፍለን እዩ። ብሓደ ኮይኖም ከዓ መፅለሊ ንኽሰርሑ ተሰማምዑ። ነቲ ዕምባባታት ዝኸውንን ንዕኦም ዝኸውን መፅለሊ ሰሪሖም ከዓ ኣብ ውሽጢ መፅለሊ ኮፍ ኢሎም ይጽበዩ ነበሩ። ህፃን ቡቡ ብፍርሒ ሎምስ ዕምባባይ ማይ ሃሪምዎ ይባላሾ ድኸውን ኢላ ትሓስብ ነበረት። ማይ ዝናብ ወዲኡ ፀሓይ እውን ወፅያ ቡቡን ጆኒን ከዓ እንደገ ወፅዮም ይዕዘቡለው። ህፃን ቡቡ ከባቢኣ ረኣየት፣ ጆን እውን ከባቢኡ ረኣየ። እንተኾነ ግን ዕምባባ ኣይተበላሸወን። ኣብቲ ጽቡቕ ደረጃ ከም ዘሎ ምስ ኣረጋገፁ ኣዝዮም ተሓጎሱ። ጆን እውን ብሓጎስ ፍሽኽታ ገፁ መሊኡ ገፁ በሪሁ እዩ ዘሎ። ክልቲኦም ብሓጎስ ብደስታ ድማ ተሓቋቂፎም እዮም ዘለዉ። ህፃን ቡቡ እውን ኣብ ማእከልቲ ኣዝዩ ውቁብ ዕምባባታት ኣዝያ ተሓጒሳ ዘናግዓ ዘላ። ክልቲኦም ጆንን ቡቡን ኣብ ማእከል ዕምባባታት ደስ ኢልዎም ይዘናግዑ ኣለዉ። ቡቡ እውን ንጆኒ ኣዝያ ኣመስገነቶ። ብድሕሪዚ ናብ ትምህርትን ናብ ማሓዙታን ከይዳ በቲ ዝገበርዎ ሁሉ ነገር ይዕለለቶም። Dennis Bubu, like, subscribe.